ስነ ጀርዲን ሓደ ካብ ዓበይቲ ዕማማት ሕርሻ ኮይኑ፣ ንኽልተ ሞያ ኣብ ሓደ ዝጠምር ዓውዲ ሕርሻ ዘብሎ ረቑሒታት ይውንን። ዋላ እኳ ብዛዕባ ዕምባባታት፣ ፍረታትን ኣሕምልትን ኣተኲሩ ብቐጥታ ዝሰርሕ እንተኾነ፣ ናይ ስነ ፍልጠትን ስነ ጥበብን ጠባያት እውን ይውንን እዩ። ብመጠን ኣገዳስነቱ ኣብ ልምዓት ናይዚ ዓውዲ መስርሕ እዩ ዝኽተል። ከም ኩሉ ዓውዲ ሕርሻዊ ንጥፈታት፣ እቶም ኣብ ስነ ሕርሻ ስነ ጀርዲን ክዕውቱ ዝኽእሉ ረቋሒታት ክምለሱ ይግብኦም። እቲ ኣብ ኣሕምልቲ፣ ፍረታትን ዕምበባታትን ዝካየድ ሕርሻዊ ልምዓት ምስ ዕለታዊ ህይወት ወዲ ሰብ ጥቡቕ ምትእስሳር ኣለዎ። እቲ ስራሕ ድማ ካብ ንድፊ ሓሳብ ዝብገስ ናይ ኣመራርጻ ቀዳማዊ ገጽ ይሕዝ። ረቋሒታት ሕርሻዊ ንጥፈት ብምምራጽ ቦታ ይፍልም። ቦታ፣ ሓመድን ማይን ብዓቕምን ዓይነትን ይጥመት። ማይን ሓመድን ከይተታሕዘ ሕርሻዊ ንጥፈታት ጥራይ ዘይኮነ ምቕጻል ህልውና ኣይከኣልን። ኣብ ምምራጽ ናይዞም ባእታታት ክግበር ዝግብኦ ጥንቃቐ ቀሊል ኣይከውንን። ሓረስቶት ሃብታም ተመክሮ እዮም ዝውንኑ። ስነ ጀርዲን እውን ኣብ ምምራጽ ፍረ፣ ምፍላስ፣ ምስግጋር፣ ምትካል፣ ምፍራይ፣ ምጽሃይ፣ ምክንኻንን ምክልኻል ባልዕን ምምዕባልን ይብገስ። እቲ መስርሕ ግን ክሳብ ቀውዒ ይበጽሕ። ኣብ እቶት ምሕፋስ ምህርቲ ምእካብ ወይ ናብ መዓላ ዕዳጋ ዝበጽሕ ጥንቁቕ ከይዲ ይኽተል። ስነ ጀርዲን ካብ ስነ እጽዋትን ካልኦት ሳይንስ ተኽልን ዝፍለየሉ ምስ ህልውና ስለ ዝተኣሳሰር እዩ። ብቐጥታ ምስ መግብን ጥዕናን ቀጥታዊ ርክብ ስለ ዝህልዎ ድማ፣ እቲ ኣብ ምፍራይን ምጥቃምን ልዑል ጻዕርታትን ጥንቃቐን ይሓትት። እወ፣ እቲ ዘሎና ክስታይ ማለት ኣብዚ ቦታ ባዶ ጸኒሑ፣ እተን ብዙ ቦታ ኣይነበረን፣ ጀርዲን ኣይነበረን፣ ዋላ እሳ ኣይነበረን። ዕፉን ዘሪና ንኸይድ፣ ከበሳ ንኸይድ ንወርድ ነርና፣ እዋን ንሓርስ ከምኡ ንገብር ነርና። ካብኡ ንደሓር ግና መጺና ኣብቲ ከባቢ ክንሓርስ ከሎና መንግስቲ መጺኣና ኸኣ ላዝም ሓገዝ ክትገብር ክኢላ። እቱ መንግስቲ ዝሓገዘትና ብዙሕ ላዕሊ ክንበጽሕ ክኢልና፣ ብዙሕ ምዕባለ ረኺብና። ክትሪኦም ከለኻ ብውሑድ ቁጽሪ እቲ ኣፍልጦ እንዳበለ በብንእሽቶ ዘርእዩ ነይሮም። እቲ እቶት ግን ዳርጋ እንዳረኣይዎ ምስ ረኣይዎ እንዳግፍሑ ካብ 1 ሄክታር ናብ 2 ሄክታር፣ ካብ 2 ሄክታር ናብ 3 ሄክታር ንዖም ሪኦም ካብ ብዙሓት እንዳሰዓቡ ሕጂ ዳርጋ ካብቲ ቀጠልያ ጉዕ ዝብላዕስ ናብ ጎፍሮ ኣትዮም። ሕጂ ዳርጋ ንሳቶም ኣፍልጦም በሪኾም። ንኣብነትሲ ካብ ዓምን ለዘበንስ ናይ ለውጢ፣ ብዙሕ ለውጢ ገይሮም። ናብ ለዘበን ጥራይሲ ናብ 100 ሄክታር ሓሪሶም ኣለዉ። ሕጂ እቲ ኣፍልጦም ናብቲ ኣሕምልትን ናብቲ ፍረታትን ኣድህቦ ከም ዘለዎም ወይ ውጽኢት ከም ዘለዎም እቲ ተበግሶም ጽቡቕ ምዃኑ ንዝሃብካዮም ከኣ ሓበሬታ ከኣ ከተግብሩ ዝኽእሉ ወይ ከኣ ድሌት ከም ዘለዎም እዩ ዝረኣየካ ኣብቲ ንኡስ ዞባ፣ ኣብተን ክልተ ምምሕዳር ከባቢ። እቶም ካብ ውሑድን ትሑትን ዓቕሚ ኣብ ዝሓሸ ደረጃ በጺሖም ዘለዉ ኣብነታውያን ሓረስቶት፣ ሎሚ ብዝተፈላለየ ሕርሻዊ ንጥፈት ስነ ጀርዲን የልምዑ ኣለዉ። ርትዓዊ ገምጋምን ቀጻሊ ጻዕርን ንተመክሮ ዘዕቢ ስራሕ እዩ። ካብ ንኡስ ናብ ዓቢ ክበጽሕ ዝኽእል፣ ማለት ካብ ውሑድ ናብ ሰፊሕ ተሰጋጊሩ ይርከብ። በዓል ሞያ ሕርሻ ናይቲ ንኡስ ዞባ ንድሕረ ባይታን ኣመዓባብላን ናይቲ ንጥፈት ብኸምዚ የዘንቱ። ኣብዚ ከባቢ ዝለምዕ ስፍሓት ኣሕምልቲ ኣለና። በብግዜኡ ካብ ግዜ ናብ ግዜ ክትሪኦ ከለኻ ዳርጋ ብንኡስ ቁጽሪ ተጀሚሩ ካብ 60 ሄክታር ዝኸውን ጀሚሮማ ነይሮም። ምስ ግዜ ምዕባይ፣ ምስ ምብራኽ ከኣ ኣብዚ ሕጂ ግዜ ኣብ ደሓን ደረጃ ይርከቡ። ዳርጋ ኣብዚ ሕጂ እዋናት ናብ 100 ሄክታር ዝኸውን ዝሕረስ መሬት ኣብዚ ጉዕ በርበረ፣ ኮሚደረ፣ ጉፍሮ፣ መብዛሕትኡ ሕጂ እቲ ዝበዝሐ ክፋል ጉፍሮን ቀጠልያ ጉዕን እዩ። ከምኡ ከኣ እቲ ኮሚደረ ብመጠኑ ኣሎ፣ ባምያ፣ እዚ ዘርኡ እዞም ሓረስቶት። ሽጉርቲ ከኣ ሕልፍ ኢልካ ንፈተነ ይግበር ነይሩ ቅድሚ ሕጂ። ኣብቲ ውጽኢት ደሓን እዩ። ሕጂ ግን እዘን ኣብዘን ሰለስተ ኣርባዕተ ኮሚደረ፣ ጉዕ በርበረ፣ ባምያ፣ እዚኦም እዮም ዘርኡ። ኣብ ብዝሒ ሓረስቶትና እንተሪኢኻዮ ካብ ውሑድ ቁጽሪ ናብ 42 ዝኾኑ እዚኣቶም ሰብ ጀራዲን ብሞተር ዝጥቀሙ ክኾኑ ከለዉ፣ ኣብ ከባቢ ዊዓ ኸኣ ብዛራ ዝለምዕ ኣስታት 10 ሓረስቶት ዝኾኑ ዘልምዑ ኣለዉና። ኣብዚ ከባቢ ከኣኒ ካብ ከበሳ ባሕሪ፣ ካብ ክራማት ከበሳ ዝወርድ ገለ ኣብነታዊ ሓረስቶት ኣብዚ ከባቢና ከዓ ኮሚደረ ገይሮም ዳርጋ ኣፍልጦም እንዳዓበየ ዓመት ዓመት ዳርጋ ዝዘርኡ ይርከቡ ኣለዉ ማለት እዩ። ተመክሮ ሓረስቶት ከባቢ ፎሮ ምስ ዘራእቲ ዝተኣሳስር እዩ ነይሩ። መብዝሕትኡ እቲ ዝካየድ ንጥፈታት እውን ሓደ እዋን ኣብ ዓመት ይፍጸም። ምስ ዝናብ ክራማት ዝተኣሳስር ንጥፈታት ማሕረስ ይካየድ። ካብ ሓረስቶት ከባቢ ፎሮ ንድሕረ ባይታ ናይቲ ሕርሻዊ ንጥፈት ከዘንቱ ከለዉ ከምዚ ከም ዝነበረ ይሕብሩ። እዚ ኣብዚ ከባቢ ዕፉን እዩ ዝረአ ነይሩ። ድሕሪ ዕፉን ግን፣ ድሕሪ ናጽነት፣ መንግስትና ንሓገዝ ንሞቶራት ዝተፈላለየ ቦታ ሂባትና፣ ነቲ ክስታይ ከዓ ብኡ ጀሚሩ ሰብ እቲ ካልኦት እንዳወሰኸ እንዳማዕበለ እቲ ዕፉን ምዝራእ ገዲፉ፣ ንበርበረ፣ ባምያ፣ ኮሚደረ፣ ካሊእ ኣሕመልቲ ምዝራእ ጀሚሩ። ካብኡ ንደሓር እንታይ ጌርና? ሽዱሽተ፣ ሸውዓተ ዔላ ነይሩ። ካብ ሸውዓተ ዔላ ኣውፂና ሸሪካ ዝነበሩ ብሓደ ቦታ ዝነበርና ሸውዓተ ዔላ ወፂኡ፣ ሸውዓተ ሞተር ከዓ ተረኸቡ። እቲ ንጥፈት ብንኡስ ዓቕሚ ተበጊሱ። ብ60 ሄክታር ልምዓት ጀርዲን ጀሚሮም። እቲ ዝነበረ ኣጠቓቕማ ሓመድን ማይን ብውሱን ዓቕሚ ሞተር ጨንጓዒት ማይ ክጥቀሙ ክኢሎም። ብሓንቲ ሞተር ክሳብ 24 ሓረስቶት ክግልገሉ ተራእዮም። እቲ ፍረ ውፅኢት እናረኸብሉ ምስ መጹ ግን ናብ መንግስቲ ዘቕረብዎ ሕቶ መልሲ ረኺቦም። ብደገፍ መንግስቲ እቲ 60 ዝነበረ ስፍሓት መሬት ናብ 100 ሄክታር ክበጽሕ ክኢሉ። ቁጽሪ ሓረስቶት ናብ 42 ዓብዩ። ማለት እዚ ቦታ እዚ ብሓፈሽኡ ክትርኢ ከለኻ ንዝኾነ ዓበይቲ ተኽሊ ክኸውን፣ ስቡሕ መሬት ስለ ዝኾነ ዓቕሚ ኣለዎ ክኸውን ይኽእል እዩ። ብዝኾነ ግን እቲ ኣፍልጦ ሕጂ እንዳጀመርናዮ ስለ ዝንኸይድ ዘለና ገለ ፈተነ ኣራንቺ ጌርና ኣለና። ቁርባት ናይ ሓደ ሓረስታይ ንሳተን ካብ ደሓን ኩነታት ትርከብ ኣለዋ። እሱ ግን ቅልጥፍ ኢልና ኣተናየን። እቲ መደብና ግን ካብ ኣሕምልቲ ናብ ፍረታት ክንሰግር፣ እቶም ሓረስቶት፣ ፍልጠቶም ኣበሪካ ካብ ኣሕምልቲ ናብ ዓበይቲ ፍረታት ዝሰጋገሩ እቶታውነቶም ወይ ከዓኒ መነባብሮም ዘመሓይሽሉ፣ ክግበር ንሕና ብወገንና ዳርጋ፣ ኣብቲ ንኸደሉ ግዜ እቲ ሓበሬታ ንህብ ኢና። ምስ ሚኒስትሪ ሕርሻ፣ ተዘራሪበ ገለስ እስኪ ክፍትን እየ ኢለ ከባቢ 80 ገረብ ኣራንቺ ገለ ተኺለ ኣለኹ። ምናልባት እተን ከዓ ሕጂ ኣብ ጽቡቅ ኩነታት ኣለዋ። ገለ ገለ ብጸገም ናይ ኣፍልጦ ገለ ገለ ዝሓረራ ክህልዋ ይኽእላ ይኾና፣ ግን ብዝያዳ ግን እተን ህልዋት ግን ኣብ ጽቡቅ ኩነታት ኣለዋ። ዝያዳ ኸ እንሻላ ሓገዝ እንተረኺባ ክውስኽ ግን ዝያዳ ከስፍሖ እየ ዝሓስብ ዘለኹ። ምናልባት ኣብቲ ከባቢ እውን ከም መርኣያ ንክኸውን ኢለ ስለ ዝሓስቦ ነቲ ገረብሲ፣ እቲ ገረብ እውን ኣፍልጦ ብዙሕ የብሉን እቲ ህዝቢ። ምናልባት እንታይ ትተክል፣ እንታይ ኢኻ እዚ ትገብሮ ዘለኻ ገለ እዮም ዝብሉኒ ነይሮም። እቲ መጀመርታ ጉዳጉዲ ክፍዕቱ እንከለኹ፣ ደሓር እውን እዚ ክትምክቶ ትኽእል ድኻ፣ ክትሕልዎ ትኽእል ድኻ፣ ኣብ ግዜ ሓጋይ፣ ኣብ ግዜ ሃሩር ገለ ከምኡ ዓይነት ዘረባታት ይመጽእ ነይሩ። በቲ በቲ ኢለ ግን ፈቲነን ክሳብ ሕጂ ኸ ዓሚ ሓሊፈን ኣለኹ። ካብቲ ሓጋይ ሎሚ ዘበን ካብ ጽቡቅ ኩነታት ኣለዋ። ምናልባት ቀጻሊ ኸ ብዝሰፍሐ ክቕጽሎ እየ መደብ ዘለኒ እንሻላ። እቶም ፈለማ ዝፈርዩ ዝነበሩ ናይ ጀራዲን ኣሕምልቲ፣ ኮሚደረ፣ ጉዕ በርበረን ባምያን ዝተሓጽረ ነበረ። ካብ ዓመት ናብ ዓመት ግቡእ ፍልጠት ናይ ምልማዕ ኣሕምልቲ ስለ ዝውንኑ ግን ኣብ ዓይነት ክሓስብሉ ክኢሎም። ኪኖ ምስፋሕ ናብ ዓይነት ከድህቡ መሪጾም። በዚ ድማ ናብ ቀይሕ ጉዕ በርበረ ወይ ጉፍሮ ክሰጋገሩ ክኢሎም። እዚ ወገና ክትሪኦ ከለኻ ውፅኢታዊ እንድዩ። ሕጂ እዚኦም እንታይ ይኾኑ? ከምኡ ተዝህልዎም ሲ እቲ ኣብቲ ምስ ኣውፅዎ እቲም ፍረ ምስ ረኸብ እቲ ቀይሕ እቲ ጉፍሮስ መብዛሕትኡ ግዜ ዳርጋ ዕዳጋ ሓዛ የብሎም እሞ መቐመጢ ስለ ዝስእንሉ ብዝኾነ ዋጋ ይሸጥዎ። እንደገና መቐመጢ ይበላሸዎም። ሕጂ ምስቲ ዝሰርሕዎን ምስቲ ዝሸጥዎን ባላንስ ስለ ዘይኮን እዚኦም ሰባት እዚኣቶም እንተ ደኣ ጽቡቕ ናይ ማሕበር ቦታ ተዝርከቦም ሲ ዳርጋ እንዳተተባብዑ ወይ ከዓኒ እንዳረብሑ ምኸዱ። ኣነ ወገነይ ንሓረስቶት ሲ እዛ ማሕበር ትበሃል ውፅኢታዊት ወይ ከዓኒ ኣድማዒት ኮይና ትስምዓኒ። እዚኣ ከዓኒ ንሓረስቶት ጠቓሚት ኮይና እያ ትረአየኒ። እዚ ከዓ ንሕና ድሕሪ ሕጂ ኣብቲ ምዕባለ በነዶሮ፣ እዚ ኮሚደሮን በርበረ ገዲፍና ዓባይ ምዕባለ ክንበፅሕ ዘራድን ወይ ባናና ወይ ሌሙን ወይ ኣራንሺ ክንገብር ተስፋ ንገብር ኣለና። ላኪን እንተኾነ እንታይ ይብርትዕ ኣሎ? ናፍታ ካብኡ ናብዚ ንምምፃእ ካብኡ እንዳሓር ያኒ ኣብቲ ሞተር ምስ ተዓጠለ ከዓ ካብዚ ወይ ንኣስመራ ወይ ንባፅዕ ኮይኑ እዚ ከዓ ኣብዚ ክሳይ ጋራጅ ወላ ኣብቲ ፈሮ ክኾነልና ተስፋ ንገብር። እዚ ከዓ ንሕና ንፀቢ ዘሎና ዓይቢ ተስፋ ኣሎና። በቲ ዓይቢ ተስፋና መንግስቲ ክትሕግዘና ንደሊ። ወድሓን። ኣብ ልምዓት ኣሕምልቲ ማይ ደም ህይወት እዩ። ምሕደራ ማይ ንዓቐንን ንውሓንን ዝውስንን ኣብ ርእሲ ምኽኣሉ ኣብ መስኖ ሕርሻ ኣጠቓቕማን ውሕልነትን ይሓትት። መኣስ ክንደይ ዓቐን ዝብሉ ቀዳሞት ሕቶታት ይምለስ። ነቲ ህዝቢ ከዓ ነቒሑ ዋላ ንዔላ፣ እቲ ዔላ ዘለዎ፣ ንሞተር ዘለዎ ግደፍ፣ ነቲ ሰብ እቲ ዔላ ደይብሉ ከማን ኣብቲ ምስ ውሕጅ፣ ናይ ውሕጅ ቦታ እቲ ጀራኢፍ ከማን ክዘርኢ ጀሚሩ ሰብ ለውጢ ጽቡቕ ምስ ረኣየ። እዚኣ ብዙሕ ለውጢ ኣምፅያ፣ ብዙሕ ምዕባለ ኣምፅያ። ናይ ፈውሲ እንድሕር ኮይኑ ኣብዚ ዕዳጋ ንለቃሕና ኣለና። ዕዳጋ ለቃሕን ከለና ከዓኒ ንሕና ንዝኾነ ሓረስታይ ክዘርእ ከሎ መድሃኒት ኣለና ንብሎ። መድሃኒት ከዓኒ ብዕዳጋ ንለቃሕ ዝሽየጥ ስለ ዘሎ በብዓይነቱ መድሃኒት ኣለና። እቲ ካብ ዕዳጋ ንለቃሕ ዝመፀ ንሳቶም ንሕብሮም ኢና። ብዝኾነ ግን እታ ሓንቲ ጸገም ትኾኖም ዘላ ኣነ ከም ትርድአኒ እቲ ካልእ መድሃኒት ጸገም የብልና፣ ወላ ንሱ ኣለና ናይ ፍልሖ። ፍልሖ ግን ኣብ ትሕቲ ባይታ ስለ ዝጸንሕ ኣብታ እዋን ፍረ ተሸግሮም እያ። ብርግጽ ንሕና ካተን መድሃኒት ዘለዋና ንህቦም ኢና። መድሃኒት ግን ንሕና የለን ናይ ኣሕምልትን ፍረታትን ኢልና መሊስና ኣይንፈልጥን። ዋላ ሕጂ ከማን ኣለና። ንሕና በቲ ዝከኣለና መጠን መድሃኒት ከም ዘሎ ክገብሩ ከም ዘለዎም፣ እዚ ኩሉ ግዜ ኢና ንዛረበሉ። ሕጂ ከማን መድሃኒት የለን ኢልና ዝመለስና ሓረስታይ የለን። መድሃኒት ኣለና እንተዘየልዩ ከዓኒ ካብዚ የለን እንተባሂሉ ወይ ከንጠልበሎም ወይ ከነምፃሎም ብዛዕባ መድሃኒት ንሕና ኣብዚ ሕጂ ግዜ ካብ ኣፍልጦም ካብ ምናልባት ናይ ገንዘብ ሕፅረት ድዩ ናይ ምምፃእ ናቶም ክስታይ እምበር ንሕና መድሃኒት የለን ኢልና ዝሰደድና ሓረስታይ የለን። መድሃኒት ከዓ ኣብዚ መኽዘንና ኣለና። ኣብዚ ከባቢ ዝለምዕ ስፋት ኣሕምልቲ ኣለና። በብግዜኡ ካብ ግዜ ናብ ግዜ ክትሪኦ ከለኻ ዳርጋ ብንኡስ ቁፅሪ ተጀሚሩ ካብ 60 ሄክታር ዝኸውን ጀሚሮማ ነይሮም። ምስ ግዜ ምዕባይ ምስ ምብራኽ ከዓ ኣብዚ ሕጂ ግዜ ኣብ ድሓን ደረጃ ይርከቡ። ዳርጋ ኣብዚ ሕጂ እዋናት ናብ 100 ሄክታር ዝኸውን ዝሕረስ መሬት ኣብዚ ጉዕ በርበረ፣ ኮሚደረ፣ ጉፍሮ መብዛሕትኡ ሕጂ እቲ ዝበዝሐ ክፋል ጉፍሮን ቀጠልያ ጉዕን እዩ። ከምኡ ከዓ እቲ ኮሚደረ ብመጠኑ ኣሎ፣ ባምያ እዚ ዘርኡ እዞም ሓረስቶት። ሽጉርቲ ከዓ ሕልፍ ኢልካ ንፈተነ ይግበር ነይሩ ቅድሚ ሕጂ። ኣብቲ ውፅኢት ድሓን እዩ። ሕጂ ግን እዘን ኣብዘን ሰለስተ ኣርባዕተ ኮሚደረ፣ ጉዕ በርበረ፣ ባምያ፣ እዚኦም እዮም ዘርኡ። ኣብ ብዝሒ ሓረስቶትና እንተሪኢኻዮ ካብ ውሑድ ቁፅሪ ናብ 42 ዝኾኑ እዚኣቶም ሰብ ጀራዲን ብሞተር ዝጥቀሙ ክኾኑ ከለዉ ኣብ ከባቢ ዊዓ ከዓ ብዛራ ዝለምዕ ኣስታት 10 ሓረስቶት ዝኾኑ ዘልምዑ ኣለዉና። ኣብዚ ከባቢ ከዓኒ ካብ ከበሳ ባሕሪ፣ ካብ ክራማት ከበሳ ዝወርድ ገለ ኣብነታዊ ሓረስቶት ኣብዚ ከባቢና ከዓ ኮሚደረ ገይሮም ዳርጋ ኣፍልጦም እንዳዓበየ ዓመት ዓመት ዳርጋ ዝዘርኡ ይርከቡ ኣለዉ ማለት እዩ። እቲ መብዝሕትኡ እዋንን ቀንድን ንሕርሻ ስነ ኣሕምልቲ ዝጸልው ረቓሒ ዕዳጋ እዩ። እቲ ካብ መስርሕ ቀውዒ ወይ ምሕፋስ ምህርቲ ተበጊሱ መኽዘን መዕቆብን መጓዓዝያን ሓሊፉ ዕዳጋ ዝበጽሕ ኣሕምልቲ ካብ ናብ ተጠቀምቲ ዝበጽሕ ጥንቃቕን ክንክንን ይሓትት። እወ፣ ፍሉይ መደብ እኳ ዳርጋ ዝሓዝና የለን፣ ግን ንሕና እንታይ ንሓስብ፣ ነዞም ሓረስቶት እዚኦም ብዝከኣለና መጠን ንዖም ኣማዕቢልና ነቶም ተሪፎም ዘለዉ ናብኡ ክስዕቡ፣ ንሕና ከዓኒ ሕጂ እቶም ዳሕሮት ናብቲ መጀመርያ ናብቲ ናይ ጉዕ በርበረ ክብገሱ፣ እቶም ቁርብ ኣፍልጦ ዘለዎም ከዓ ናብ ዓብ ጀራዲን ከብሉ፣ ንሕና ሕጂ እቲ ጎስጓስ ንሱ ከምኡ ኢና ንሓስብ። ብዝኾነ ግን ዝሓዝናዮ ነገር ስለ ዘየሎ ንሓረስቶት ግን ኣብ ጎድኖም ኮንና ነቲ ነገር ኩሉ ክነብሎ ኢና። መንግስቲ ከዓኒ ነዚ ዝደለይዎ ከተግብረሎም ስለ ዝኽእል፣ እዚ ሕጂ ጎስጓስን እቲ ሓበሬታን ኣብ ቦትኡ ኣሎ። ንሕና ከዓኒ እንሻላ ካብዚ ዘለዎ ቦታ ናብ ኣሕምልትን ፍረታትን ከምተን ካልእ ከባብታት ክድይቡ ወይ ከዓኒ ናብኡ ኣፍልጦ ገይሮም እቶቶም ከማዕብሉ ተስፋ ገብር። ከምኡ ዝብል መደብ ማለት ሲ ንሕና ሕጂ በቲ ወገንና እቲ ንሓረስቶት ከምኡ ኢና ንብል። ዝኾነ ግን ቀስ ኢልካ ዝረአ መደብ ስለ ዝኾነ እቲ መደብ ግን ኣብ ቦትኡ ኣሎ ማለት እዩ። ባሻነ ዝብሎ ሕጂ ኣብዚ ናይ ተምሪ መደባት ተኣታትዩ ስለ ዘሎ፣ ባሽ እሱ ንባዕሉ ሓደ ዓቢ ትምህርቲ እንድዩ። ሓደ እቶም ተምሪ ዝተኸሉ ዝያዳ ኣስተምህሮታት ኣብ ባጽዕ ገለ ወሲዶም ብሚኒስትሪ ሕርሻን በተን ትካላት ድየን ገለ ይመስለኒ። ኮታ ዝያዳ እቲ ኣብ ዓበይቲ ክንጸቅጥ ክንክእል ኣለና በሃላይ። ምናልባት ኣብ ዓበይቲ ክንጸቅጥ እንተኾይና ግን ዝያዳ ኣስተምህሮ የድልየና እዩ፣ ዝያዳ ጎስጓስ የድልየና፣ ዝያዳ ሓገዝ እውን የድልየና እዩ። ስለዚ ኩሉ ግዜስ እዚ ነገር እዚ ክንገብር እንተ ኮይናስ፣ ብዙሕ፣ ብዙሕ፣ ብዙሕ ሓገዝ ካብ ክኢላታት ሚኒስትሪ ሕርሻ የድልየና እዩ። እቲ ተኽሊ እውን ንባዕሉ ካበይ ክመጽእ፣ እቲ ዝመጸሉ ናይ ፈልሲ ማእከላት እውን ክንፈልጥ ኣለና። ናይ ከም ባባዮ፣ ከም ኣራንሺ፣ ከም ባናና፣ እዚታሲ ማለት ምናልባት ኣብዚ ክስራሕ ዋላ እንተተተኺሉስ ክነድምዓሉ ንኽእል ኢና በሃላይ እየ። ንሕጂ ምናልባት ጻዕሪ ይሓትት እዩ። ኣብ ግዜ ሓጋይ ቁሩብ ሓለዋ ክብድ ይብል እዩ። ዝያዳ እውን ማይ ይደሊ እዩ። ስለዚ ምስ ከምኡታት ኩሉ ኣብ ግምት የእቲኻ ምናልባት ዝያዳ እንተጻዒርናስ ዝያዳ ክንረክብን ዝያዳ ክነዕብልን ከም ንኽእል ኣብ ግምት የእትየ ዝብል ዘለኹ። ንሕና ኣብዚ ከባቢ እዚ፣ ብፍላይ ሎሚን፣ እዚ ናይቲ፣ እንታይ ኻ ትብሎ ዓይቢ ገረብ ተምሪ ንሓገዝ ካብ መንግስቲ ሎም ዘበን ውሑዳት ሰብ፣ ተምሪ ተዋሂቦም ተኺሎም ኣለዉ። እቲ ተምሪ ከዓ ጽቡቕ ጸዲቑ ኣሎ። ሕጂ፣ ከምታ ዝጀመረት ብዙሕ ተስፋ ኣለና። እቲ ተምሪ ክትበና፣ ኣብዚ ቦታ ብዙሕ እዩ ዝኸውን። እዚ እንታይ ኻ ትብሎ፣ ዘይትቡን ከማን ይኸውን እዩ። ዝዓቢ የለን። እዚ መሬት ስቡሕ መሬት ስለ ዝኾነ ጥራሕ ዓበይቲ ኣግራብ ኢና ክንተክል ንደሊ። ናይ እንታይ ዝብለካ ዘለኹ ግን እንታይ ትደሊ? በስ መድሃኒት ተሓሳኹ በርቲዖም ስለ ዝኾኑ መድሃኒት ብፍላይ ዓሚ መድሃኒት ስኢና ብዙሕ ፍርያት ጠፊኡና ኣይና ንብል። ሕጂ፣ ካብቲ መድሃኒት ከዓ እዚ መንጸጊ ናይቲ መድሃኒት መንጸጊ ንደሊ፣ መዳበርያ ንደሊ። ብኡታት ንመንግስቲ ብዙሕ ሓገዝ ኢና ክትሕግዘና ንደሊ ኣለና። እቲ ብኣሕምልቲ ዝጀመረ መደብ ልምዓት ጀርዲን ባና ተስፋ ስለ ዝረኣይሉ፣ ሞያተኛታት ሕርሻ ብምውካስን ፈተነ ምርምር ብምክያድን ናብ ፍረታት ክሓስቡ ተተባቢዖም። ዘይውሑዳት ሓረስቶት ናይ ቁምሶ መደባት ልምዓት ፍረታት ከም ኣራንሺ ኣበጊሶም፣ ናብ ናይ ተምሪ ምልማዕ ናብ ምስግጋር ነቒሎም ይርከቡ። ኖ ሓረስቶት ሕርሾም ብግቡእ እዮም ዘካይዱ። እዛ ናይ ጀራዲን ግን ሕጂ ትቕልቀል ዘላ፣ ሕጂ ነዕብያ ዘለና፣ ሕጂ ዘዕብይዋ ዘለዉ ስለ ዝኾነት፣ እዞም ሓረስቶት ከይሰልከዩ ነቶም ካልእ ኣብነት ኮይኖም እቲ ሒዞሞ ዘለዉ ክቕጽልዎ ወይ ከዓ ኣብ ዓበይቲ ኣታኽልቲ ክሰግሩ ወይ ከዓ ንዕኦም ንውሕስነት ዝኸውን ንመጻኢ ዘገልግሎም ስራሓት ክሰርሑ፣ በዚ ዘለዎ ከዓ ኣበርቲዖም ክሰርሑ ይላቦ ማለት እዩ። እዚ ተረኺቡ ኣብ ምዕባለን ኣብ ዓይዲ ምዕባለ ወሲድና ከም ዘሎና ንሕጂ። እዚ ከዓ መንግስቲ እንታይ ንደልየሉ ሕጂ ሓገዝ ሓግዛትና፣ ያኒ ሓገዝ ብዙሕ ሓገዝ ገይራሃና፣ ላኪን ሓገዝ ክግበረልና ኣይ ናይ ሓገዝ ሕጂ እሳ መቶር ተሰቢሩ ዘይፈልጡ ካብዚ ንኣስመራ ወይ ካብዚ ንባፅዕ ንምኻድ መኪና፣ ነቲ መኪና ክነምፅእ ከለና ኸ እቲ መቶር እንተሪኦሞ ካብ ርእሶም እዮም ዝፈርዱ። ዋላ 3,000 ይበሉ፣ 4,000 ይበሉ፣ ስጋዕ ኣስመራ ኣው ስጋዕ ባፅዕ ኮይኑ። ሕጂ ሓገዝ ካብ መንግስቲ ንደሊ ዘሎና እቲ ደቅና ክተዕልመልና፣ ያኒ ከምኡ ዝመሰለ፣ ያኒ ጋራዥ ክትገብረልና፣ መኪና ኸ ሓገዝ ክትገብረልና ብዙሕ ተስፋ ንገብር። ቅድሚ ሕጂ ዝገበረትና ግና ማዕባለ፣ ዓባይ ማዕባለ በፂሕና፣ ያኒ ካብ ሸውዓተ ዔላ ሕጂ ክልተ ዔላ ዓሚ ክረምቲ በዚሑ ክልተ ዔላ ተዓፂዩ። ተዓፂዩ። እዚ ኸ ሕጂ ሓገዝ ይደልየና ኣሎ። እዚ ኸ ክትሕግዘና ተስፋ ንገብር። እቲ ዝዘሪ ቦታታት ከዓ እንታይ ይደሊ ኣሎ? ንመዳበርያ ዝበሃል ካብ መንግስቲ ሓገዝ ኣብ ሕርሻ፣ መድሃኒት ሓሳኹ በዚሖም። እቶም ሓሳኹ እቲ በርበረ ከዓሚ ብሰንኪ ሓሳኻ ብዙሕ ፍርያት ኣይኣተወን። እንታይ ዝደሊ? በስ መድሃኒት። ንሕና ካብ መንግስቲ ንሓትት፣ ቅድሚ ሕጂ ዝገበራትና ብዙሕ ኢና ነመስግን። ሕጂ ግን ካብ መንግስቲ እንታይ ኢና ንደሊ? ንሕና መድሃኒት ንደሊ ካብ መንግስቲ። ሓሳኹ በርትዖም እዮም። ንሓገዝ ከዓ ናብቲ ዔላታት፣ ማዕና ቀረባ ናይዚ ተቓርባታት ዘለዎ ዔላታት እንታይ ይደሊ? ሲሚንቶ ይደሊ፣ መፅሓሪ ይደሊ። ከምኡ ስለ ዝኾነ ኣብ መንግስቲ ከምኡ ክትሕግዘና፣ ካብ ቅድሚ ሕጂ ዝጀመረት ከምኡ ወሲኻ ክትሕግዘና ኢና ንደሊ።